ልክዕ ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜናዊ መሰናዶና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 17 ግንቦት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንድታቱ እፍልም። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ናብ ኣቦ ወንበር ልኡላዊ ባይቶ ሱዳን ኣብጺሑ። ጽምብል መበል 29 ዓመተ ናጽነት ንምክት ንስጉም ብዝብል ቴማ ክበዓል እዩ። ቀዳማይ መድረኽ ብገምራውን ወካልን ቅምሶ ዝካየድ መርመራታት ኮሮና ቫይረስ ሎሚ ተጀሚሩ። ኣብ እስጳኛ ኣብ ውሽጢ ሓደ መዓልቲ ዝተመዝገበ መጠን ሞት ድሕሪ ኣስታት ክልተ ኣዋርሕ ናብ ትሕቲ 100 ወሪዱ። ፕሬዚደንት ኣፍጋኒስታንን ቀንዲ መቀናቕንቱን ስልጣን ንምቕራሕ ዘኽእል ስምምዕ ከቲሞም። ሰራዊት ዒራቕ ኣንጻር ሽበራዊ ጉጅለ ዳዕሽ ዝቐንዐ ሰፊሕ ስርሒት ከም ዝጀመረ ኣፍሊጡ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ሎሚ 17 ግንቦት ኣብ ካርቱም ኣብ ዝርከብ ቤተ መንግስቲ ምስ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ብምርኻብ መልእኽቲ ፕሬዚደንት ኢሳያስ ኣፈወርቂ ኣብጺሑ። መልእኽቲ ፕሬዚደንት ኢሳያስ ኣብዚ ናይ መኸተ ኣንጻር ኮቪድ-19 እዋን እውን እንተኾነ ምዕዛዝ ክልተኣውን ዞባዊ ምትሕብባር ኣገዳሲ ምዃኑ ዝገልጽ እዩ። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ንመልእኽቲ ፕሬዚደንት ኢሳያስ ድሕሪ ምቕባል፣ ኤርትራ ካብተን ንሱዳን ዝቐረባ ሃገራት ምዃና ብምጥቃስ፣ ክልተኣውን ዞባዊ ምትሕብባር ንምድንፋዕ ጭቡጥ ስጉምታት ምውሳድ ኣገዳስነቱ ዕዙዝ ከም ዝኾነ ተሰማሚዑ። ጀነራል ዓብዱልፈታሕ ኣልቡርሃን ብዘይካዚ ብዛዕባ ኣብ ሱዳን ዘሎ ምዕባለታት ንልኡኽ ኤርትራ መብርሂ ሂቡ። ጽምብል መበል 29 ዓመተ ናጽነት ንምክት ንስጉም ብዝብል ቴማ ክበዓል ምዃኑ ኣቦ ወንበር ሃገራዊ ኣወሃሃዲ ሽማግለ በዓላት ኣምባሳደር ዘመደ ተኽለ ሓቢሩ። ጽምብል ናጽነት ንምድማቕ ዝሰናደው ኩሎም መደባት ንዘሎ ዘይንቡር እዋን ለበዳ ሕማም ኮሮና ቫይረስን ንምክልኻሉ ዝወጹ መምርሒታትን ኣብ ግምት ብምእታው ኣብ ዕጹው ኣዳራሽ ክካየዱን ብማዕከናት ዜና ሃገርና ክፍነውን እዮም። ከም ኣካል ናይዚ ጽምብል ካብ 19 ክሳብ 27 ግንቦት ብሚኒስትሪ ዜና ከምኡውን ኮሚሽን ባህልን ስፖርትን ዝተዳለወ ንቓልሲ ንናጽነት ምኽባር ልኡላውነትን ሓያል ናይ መኸተ መንፈስ ህዝቢ ኤርትራ ከምኡውን ንተሪር እዋን ዘስግሩ ማሕበራዊ ጸጋታትን ክብርታትን ዘንጸባርቑ መደባት ንፈነወ ክቐርቡ እዮም። እቶም ብኤሪ ቲቪ፣ ድምፂ ሓፋሽ ኤርትራ ከምኡውን ሬድዮታት ዛራን ኑማን ንፈነወ ዝበቕዑ መደባት፣ ሙዚቃዊ ድራማታት፣ ናይ መድረኽ ድራማታት፣ ሓፀርቲ ፊልምታት፣ ሰነዳዊ ፊልምታት፣ ግጥምታት፣ ጣዕመ ዜማታትን ካልኦት መሰናዶታትን የጠቓልሉ። ቀዳማይ መድረኽ ናይቲ ብገምራውን ወካልን ቅምሶ ክካየድ ዝተመደበ መርመራታት ኮሮና ቫይረስ ሎሚ ሰንበት 17 ግንቦት ኣብ ዝተፈላለዩ ከባቢታት ከተማ ኣስመራ ተጀሚሩ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ትማሊ 16 ግንቦት ኣብ ዘውፅኦ ሓበሬታ ከም ዝገለጾ፣ ዕላማ ናይዚ መርመራታት ዝርግሐ ኮሮና ቫይረስ ኣብ መላእ ሃገር ብዘተኣማምን መንገዲ ንምፍላጥን ምሉእ ስእሊ ንምርካብን እዩ። እቲ መርመራታት ኣብ ከባቢ ዶባት ኣብ ዝርከባ ከተማታትን ዓድታትን ከምኡውን ኣብ ቅድመ ግንባር መኸተ ኮሮና ቫይረስ ንእተሰለፉ ሰራሕተኛታት ጥዕናን ካልኦት ዜጋታትን ክካየድ ምዃኑ ተፈሊጡ ኣሎ። ኣብ ዞባ ማእከል ንኡስ ዞባ በሪኽ ከምኡውን ኣብ ንኡስ ዞባታት ዓዲ ቀይሕን ድባርዋን ዞባ ደቡብ ንጽጉማት ወገናት ገንዘባውን ዓይነታውን ደገፍ ተዓዲሉ። ወኪላት ኤሪና ከካብ ቦትኡ ንዝለኣኽዎ ጸብጻብ ሊድያ ተኽለማርያም ከተቕርቦ እያ። እቲ ዝተለገሰ ሓገዝ ህዝቢ ዓዲ ገብሮ 10,400 ናቕፋን 7 ኩንታል እኽልን፣ ዓዲ ቆንፂ 10,601 ናቕፋን 10 ኩንታል እኽልን፣ ዓዲ ያዕቆብ 7,100 ናቕፋን 1 ኩንታል እኽልን፣ ዓዲ ሙሳ 61,000 ናቕፋ፣ ጻዕዳ እምባ ድማ 56,700 ናቕፋ ዘዋጽእዎ እዩ። ብዘይካዚ ህዝቢ ሃዘጋ 3,570 ናቕፋን 10 ኩንታል እኽልን፣ ነበርቲ ጸዓዘጋ ድማ ኣስታት 209,000 ናቕፋ፣ 31 ኩንታል እኽልን ናውቲ ጽሬትን ሓገዝ ንዘድልየን ስድራ ቤታት ኣመቓሪሖም። እዚ ከምዚ ኢሉ እንከሎ፣ ኣብ ጻዕዳ ክርስትያን ኣቶ እማሃጽዮን ገብረ ማርያም ንሽዱሽተ ተኻረይቲ ናይ ክልተ ወርሒ፣ ኣቶ ተስፋ ማርያም ክፍለ ንሓደ ተኻራዪ ሕማም ኮሮና ክሳብ ዝጠፍእ፣ መምህር ሃይለ ተስፋዝጊ ንሓሙሽተ ተኻረይቲ ናይ ሓደ ወርሒ፣ ኣቶ መሓሪ ርእሶም ንሰለስተ ተኻረይቲ ናይ ሓደ ወርሒ፣ ኣቶ ንጉሰ ኢማም ንኽልተ ተኻረይቲ ናይ ሰለስተ ወርሒ፣ ኣቶ ሰመረ ግርማይ ንሰለስተ ተኻረይቲ ናይ ሓደ ወርሒ፣ ወይዘሮ ኣልማዝ ጌሬሱስ ንሓደ ተኻራዪ ናይ ክልተ ወርሒ፣ ኣቶ ብርሃነ ጳውሎስ ንሓሙሽተ ተኻረይቲ ናይ ክልተ ወርሒ፣ ኣቶ ዮሃንስ ክብሮም ንኽልተ ተኻረይቲ ናይ ሓደ ወርሒ፣ ኣቶ ዮሃንስ በርሀ ኸኣ ንሽዱሽተ ተኻረይቲ ናይ ክልተ ወርሒ ክፍሊት ክራይ ገዛ ሕድገት ገይሮም። ኣብ ንኡስ ዞባ ዓዲ ቀይሕ ድማ ነበርቲ ምምሕዳር ከባቢ ኣውህነ 21 ኩንታል እኽልን 5,000 ናቕፋን፣ ምምሕዳር ከባቢ ሳፊራ 11 ኩንታል እኽሊ፣ ምምሕዳር ከባቢ ኢጊላ ድማ 11 ኩንታል እኽልን 12,360 ናቕፋ ንተመሳሳሊ ዕላማ ኣበርኪቶም። ነባሪ ስዑዲ ዓረብ ኣቶ መሓመድ እድሪስ ዓብደላ ብወገኑ ኣብ ኢጊላ ንዝውንኖ ኣባይቲ ንዝተኻረዩ ሓሙሽተ ስድራ ናይ ሰለስተ ወርሒ ክራይ ገዛ ገዲፉሎም። ኣብ ንኡስ ዞባ ድባርዋ ምምሕዳራት ከባቢ ዓዲ ገዳ፣ ዓዲ ክብሎ፣ ዓዲ በዝሓንስ፣ እላባ፣ ሽከቲ፣ ተራ እምኒ፣ መረብ፣ ገዛ ላምዛን ምስላምን ንዘዋጽእዎ ሓገዝ ብተመሳሳሊ መንገዲ ከከፋፍሉ እንከለዉ፣ ነባሪ ከተማ ድባርዋ ኣቶ ኣስመላሽ በርሀ ድማ ን11 ጽጉማት ስድራ ቤታት ናይ ገንዘብ ሓገዝ ገይሩ። ብኻልእ ወገን ነባሪት ኖርወይ ወይዘሮ ቅድስቲ ዘርኣይ ንኣርባዕተ ተኻረይቲ ኮሮና ቫይረስ ካብ ሃገርና ክሳብ ዝጠፍእ፣ ነባሪት ዓዲ እንግሊዝ ወይዘሮ ጽገ ኣፈወርቂ ንሓሙሽተ ተኻረይቲ ናይ ክልተ ወርሒ፣ ነባሪት ካናዳ ወይዘሮ ጸጋ ክፍለ ንኣርባዕተ ተኻረይቲ ናይ ክልተ ወርሒ፣ ነበርቲ ገዛ ላምዛ ስድራ ቤት ሃብቱ ገብረ መድህን ንኽልተ ተኻረይቲ ናይ ኣርባዕተ ወርሒ፣ ነባሪ ኣስመራ ኣቶ ግርማይ በኹረጤን ንኽልተ ተኻረይቲ ናይ ሰለስተ ወርሒ፣ ነባሪ ጀርመን ኣቶ ገብረታቴዎስ ዮሃንስ ንኽልተ ተኻረይቲ ናይ ክልተ ወርሒ፣ ስድራ ቤት ነፍስሄር ሄዋን ዓንደ ሚካኤል ንሓደ ተኻራዪ ናይ ክልተ ወርሒ፣ ነባሪ ዓዲ በዝሓንስ ኣቶ ከሰተ ዑቕባጼን ንሓደ ተኻራዪ ናይ ክልተ ወርሒ፣ ነባሪ ጀርመን ኣቶ ኣለም ተኽለ ንሓደ ንትካል ናይ ክልተ ወርሒ፣ ነባሪት ዓዲ እንግሊዝ ወይዘሮ ገነት ስዩም ንሓደ ተኻራዪ ናይ ክልተ ወርሒ፣ ነባሪ ኣስመራ ኣቶ ከሰተ መርሃጼን ንኣርባዕተ ተኻረይቲ ናይ ሓደ ወርሒ፣ ነባሪ ዓዲ እንግሊዝ ኣቶ ቴድሮስ ይግዛው ንኣርባዕተ ተኻረይቲ ናይ ሓደ ወርሒ፣ ስድራ ቤት ነፍስሄር ዓንደ ብርሃን ተወልደ ድማ ንሰለስተ ተኻረይቲ ናይ ሓደ ወርሒ ክፍሊት ክራይ ገዛ ገዲፎምሎም። ብተመሳሳሊ ኣብ ዞባ ደቡብ ንኡስ ዞባታት ማይ ዓይንን ማይ ምነን ብደረጃ ኮምን ኣሃዱታት ሓይልታት ምክልኻልን ንጽጉማት ናይ ሃለኽቲ ደገፍ ይግበር ኣሎ። ነበርቲ ሓውሲ ከተማ ኳዓቲት ንኡስ ዞባ ማይ ዓይኒ ዘዋጽእዎ እኽሊ ንጽጉማት ወገናት ክመቓራሕ እንከሎ፣ ወለንታውያን መንእሰያት ብዘዋጽእዎ 3,000 ናቕፋ ዝተዓደገ ሃለኽቲ ድማ ብተመሳሳሊ መንገዲ ተዓዲሉ። ብዘይካዚ ኣብ ከባቢ ንኡስ ዞባ ማይ ምነ እትርከብ ኣሃዱ ሓይልታት ምክልኻል ኤርትራ ካብ መቑንና ዘዋጽኣቶ ፊኖ፣ መሸላ፣ ሽኮር፣ ዓደስን ዘይትን ዘጠቓልል ልዕሊ 90 ኩንታል ብተመሳሳሊ ኣገባብ ተኸፋፊሉ። ብኻልእ ወገን ስሙ ክጥቀስ ዘይደለየ ነባሪ ከተማ ከረን ኣብ ዓዲ ተከሌዛን ኣብ ዝርከብ ገዝኡ ንዝነብሩ ተኻረይቲ ናይ ወርሒ መጋቢትን ሚያዝያን ክፍሊት ክራይ ሓዲጉሎም። ኣብ ውሽጥን ወጻእን ዝነብሩ ዜጋታት ማዕከን መኸተ ኮቪድ-19 ንምስሳን በብምምሕዳራቶም ዝሰርሕሉ ትካላት፣ ውዳቤታቶም ከምኡውን ብስድራ ቤታትን ብውልቅን ዝጀመሮ ወፍያታት ይቕጽል ኣሎ። ንዝተወሃሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ዕለታዊ ጸብጻብ ሚኒስትሪ ጥዕና ከም ዘነጽሮ፣ ሰራሕተኛታት ትካል መፍረ መድሃኒት ኣዘል 164,225 ናቕፋ፣ ሰራሕተኛታት ማእከላይ ቤት ጽሕፈት ሚኒስትሪ ዞባዊ ምሕደራት ናይ ሓደ ወርሒ ደሞዞም ብድምር 113,155 ናቕፋ፣ ቻይና SRBG 400,000 ናቕፋ፣ ሰራሕተኛታት ሚኒስትሪ ሃገራዊ ልምዓት ማእከላይ ቤት ጽሕፈትን ቤት ጽሕፈት ሃገራዊ ስታቲስቲክስን 82,303 ናቕፋ፣ ኢራብ ትራንስፖርት ናይ ብርኪ ኩባንያ 20,000 ናቕፋ፣ ፋብሪካ ብስኩትን ካረሜላን ኣልፈይሰል 5,000 ናቕፋ፣ ሰራሕተኛታት ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡባዊ ቀይሕ ባሕሪ ድማ 4,395 ናቕፋ ወፍዮም። ብተመሳሳሊ፣ ምምሕዳር ከተማ ባጽዕ 31,820 ናቕፋ፣ ምምሕዳር ከባቢ ዓዲ ዓሽከር 5,109 ናቕፋ፣ ምምሕዳር ከባቢ ዓዲ ናላ 12,676 ናቕፋ፣ ምምሕዳር ከባቢ ዓዲ ሃንስ 1,311 ናቕፋ፣ ምምሕዳር ከባቢ ኩዶ ዋይባ 1,579 ናቕፋ፣ ምምሕዳር ከባቢ ደብረ ማርያም 19,969 ናቕፋ፣ ምምሕዳር ከባቢ መቓብር ጻብላ 13,755 ናቕፋ፣ ምምሕዳር ከባቢ ወቐርቲ 16,000 ናቕፋ፣ ነበርቲ ኩዶ ፈላሲ 18,890 ናቕፋ፣ ምምሕዳር ከባቢ ዓዲ ብሓይላይ 10,988 ናቕፋ፣ ምምሕዳር ከባቢ ዓዲ ጎላጉል 2,275 ናቕፋ፣ ምምሕዳር ከባቢ ማይ ጎርዞ 845 ናቕፋ፣ ምምሕዳር ከባቢ ዓጭጎኖ 9718 ናቕፋ፣ ምምሕዳር ከተማ ዓሰብ 12,528 ናቕፋ፣ ምምሕዳር ከባቢ ዓዲ መርሖ 2179 ናቕፋ፣ ምምሕዳር ከባቢ ዓዲ ባሮ 7000 ናቕፋ፣ ምምሕዳር ከባቢ ኣደኒት 7000 ናቕፋ፣ ምምሕዳር ከባቢ ዳዕሮ ኹንዓት 7000 ናቕፋ፣ ምምሕዳር ከባቢ ሽምቶ ኣንበሳ 8129 ናቕፋ፣ ምምሕዳር ከባቢ ዓዲ ኣስታዳ 2979 ናቕፋ፣ ምምሕዳር ከባቢ ዓዲ ገላዕ ድማ 3049 ናቕፋ ኣበርኪቶም ኣለዉ። እዚ ከምዚ ኢሉ እንከሎ፣ ፋሚሊ ስፖርት ሾፕ 5000 ናቕፋ፣ ዕምባባ መዕረፊ ኣጋይሽ 5000 ናቕፋ፣ ማሕበር ምትሕጋዝ መድህኒ ኣለም ኣስመራ ተወላዶ መረታ ሰበነ 5000 ናቕፋ፣ ትካል ምምስራሕ ባምቡላን ጋዝላን ዊንታ 5250 ናቕፋ፣ GCI 2000 ናቕፋ፣ ማሕበር ምትሕጋዝ በዓለ ማርያም ደቂ ሰብ ተቐማጦ ኣስመራ 5000 ናቕፋ፣ ጽባቐ ምክራይ ቬሎ 5000 ናቕፋ፣ መሸጣ ዕምባባታት ናሁሽ 1000 ናቕፋ፣ ባርን ፋስት ፉድን ፖርቲኮ 2000 ናቕፋ፣ ትካል ማሕጎዳ የማነ ገብረ ሚካኤል ሰረጅቓ 5000 ናቕፋ፣ ማሕበር ምትሕጋዝ ቅዱስ ሚካኤል ኮርባርያ ተቐማጦ ኣስመራ 5002 ናቕፋ፣ ሰምሃር ኢንተርናሽናል 10,000 ናቕፋ፣ ትካል መጥሓን እኽሊ ኤርምያስ ኪዳነ ዓዲ ጓዕዳድ 10,000 ናቕፋ፣ ኬባል ኢንተርናሽናል ሆቴል 3067 ናቕፋ፣ ማሕበር ሓረስቶት ዶጋሊ ድማ 10,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ ዕድም። ብሕማም ኮሮና ቫይረስ ብኸቢድ ካብ ዝተሃስያ ሃገራት ዓለም ኣብ ዝኾነት ስጳኛ፣ ኣብ ውሽጢ 24 ሰዓታት ዝተመዝገበ መጠን ሞት ድሕሪ ኣስታት ክልተ ኣዋርሕ ናብ ትሕቲ 100 ከም ዝወረደ ተቓሊሑ። ኣብ ዝሓለፈ 24 ሰዓታት ኣብ ስጳኛ በቲ ሕማም 87 ሰባት ከም ዝሞቱ ዝጠቐሱ ጸብጻባት ጥዕና፣ እቲ ኣሃዝ ካብ ወርሒ መጋቢት ንደሓር እቲ ዝተሓተ ምዃኑ የነጽሩ። ኣብ ስጳኛ በቲ ሕማም ብጠቕላላ ኣስታት 280,000 ክልከፉ እንከለዉ፣ ልዕሊ 27,600 ድማ ሞይቶም። እዚ ከምዚ ኢሉ እንከሎ፣ መዓልታዊ ኣስታት 10,000 ሰባት ኣብ ዝልከፍዋ ዘለዉ ሩስያ፣ ጠቕላላ መጠን መልከፍቲ ናብ ልዕሊ 281,000 ዓሪጉ ኣሎ። ኣብ ሩስያ መጠን ሞት ብተዛማዲ ኣብ ደሓን ኩነታት እኳ እንተሎ፣ ምስቲ ዝምዝገብ ዘሎ ብዝሒ መልከፍቲ ብተዓጻጻፊ ክዛይድ ተኽእሎ ከም ዘሎ ግን ክኢላታት ጥዕና ይእምቱ። ብዘይካዚ፣ ብመጠን ሞትን መልከፍትን ኣብ ቅድሚት ተሰሪዓ ኣብ ዘላ ኣሜሪካ፣ ቁጽሪ ምዉታት ልዕሊ 90,000፣ ቁጽሪ ዝተለኽፉ ድማ ልዕሊ 1.5 ሚልዮን ከም ዝበጽሐ ተገሊጹ። ብመሰረት ጸብጻባት ጥዕና፣ ብደረጃ ዓለም ብሕማም ኮሮና ቫይረስ ልዕሊ 4.7 ሚልዮን ክልከፉ እንከለዉ፣ ልዕሊ 314,000 ከኣ ሞይቶም። ፕረዚደንት ኣፍጋኒስታን ኣሽራፍ ቓንን ቀንዲ መቀናቕንቱ ዓብደላ ዓብደላን ስልጣን ንምምቕራሕ ዘኽእል ስምምዕ ከቲሞም። ብመሰረት እዚ ሎሚ 17 ግንቦት ዝተፈረመ ስምምዕ፣ ዓብደላ ዓብደላ ንሃገራዊ ኮሚሽን ዕርቂ ኣፍጋኒስታን ብምምራሕ ምስ ጉጅለ ጣሊባን ንዝካየድ ዲፕሎማስያዊ ዘተ ክኣሊ ምዃኑ ተፈሊጡ። እዚ ተበጺሑ ዘሎ ስምምዕ ምቕርሐ ስልጣን ኣብታ ሃገር ተፈጢሩ ንዝጸንሐ ፖለቲካዊ ቅልውላው ከህድኦ ከም ዝኽእል ተንተንቲ ይእምቱ። ኣብ ወርሒ መስከረም 2019 ኣብ ዝተኻየደ ፕረዚደንታዊ ምርጫ ከም እተዓወተ ብኮሚሽን ምርጫ ዝተገልጸ ፕረዚደንት ኣሽራፍ ቓኒ፣ ዝሓለፈ ወርሒ መጋቢት ቃለ ማሕላ ከም ዝፈጸመ ኣይርሳዕን። ኣብቲ ምርጫ ከም እተዓወተ ዝገለጸ ዓብደላ ዓብደላ ብወገኑ፣ ኣብ ተመሳሳሊ ዕለት ቃለ ማሕላ ከም ዝፈጸመ ይፍለጥ። በዚ ድማ ኣብ መንጎ ክልቲኦም ተዓዊትና ዝበሉ መራሕቲ ብዝተፈጥረ ዘይምቅዳው፣ ነታ ሃገር ኣብ ፖለቲካዊ ሕንፍሽፍሽ ኣእትይዋ ከም ዝጸንሐ ናይ ቀረባ ተዓዘብቲ ይሕብሩ። እዚ ተበጺሑ ዘሎ ስምምዕ ምስ ዕጡቕ ጉጅለ ጣሊባን ንዝካየድ ናይ ገጽ ንገጽ ርክብ ከቀላጥፎ ከም ዝኽእል ምስ ኩነታት ኣፍጋኒስታን ቅርበት ዘለዎም ተንተንቲ ይእምቱ። ኣብ መወዳእታ ዝሓለፈ ወርሒ ለካቲት ምስ ኣሜሪካ ስምምዕ ሰላም ዝኸተመ ጣሊባን ምስ መንግስቲ ኣፍጋኒስታን ግን ዘተ ከም ዘይጀመረ ይግለጽ። ሰራዊት ዒራቕ ንሃገሩን ሶርያን ናብ ዘዳውብ ከባቢታት ኣንጻር ሽበራዊ ጉጅለ ዳዕሽ ዝቐንዐ ሰፊሕ ስርሒት ከም ዝጀመረ ኣፍሊጡ። በቲ ስርሒት ብዛዕባ ዝወረደ ሰብኣዊ ክሳራ ዝገልጽ ሓበሬታ እኳ እንተዘየለ፣ ሰራዊት ዒራቕ ኣብ ልዕሊ እቲ ሽበራዊ ጉጅለ ከቢድ ንዋታዊ ክሳራ ከም ዘውረደ እዩ ዝሕብር ዘሎ። እቲ ስርሒት ዳዕሽ ካብቲ ከባቢ ተጸሪጉ ክሳብ ዝወጽእ ክቕጽል ምዃኑ እዮም ኣዘዝቲ ሰራዊት ዒራቕ ዝገልጹ ዘለዉ። መንግስቲ ዒራቕ ንዳዕሽ ኣብ 2017 ካብ ሃገሩ ጸሪጉ ከም ዘውጽኦ እኳ ብወግዒ እንተገለጸ፣ እቲ ሽበራዊ ጉጅለ ሳሕቲ ብዘካየዶ መጥቃዕትታት ሰብኣውን ጸጥታውን ክሳራታት ከውርድ ምጽንሑ ይሕበር። እዚ ከምዚ ኢሉ እንከሎ፣ እዚ ሓድሽ ወተሃደራዊ ስርሒት ንጸጥታ ዒራቕን ሶርያን ብኣሉታ ክጸልዎ ከም ዝኽእል ወተሃደራውያን ተንተንቲ ግምታቶም ይህቡ ኣለዉ። ንሎሚ ሰንበት 17 ግንቦት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ ምሸት።